ዝተፈተኹም ህፃናት ከመይ ቀኒኹም ንንውሕ ዝበለ ግዜ ቪድዮታት ከቕረብኩልኩም ጸኒሐ ካብ ሕጂ ንኒው ግን ንዓኻትኩም እንዳዘናግዐ ክምህረኩም ዝኽእል ዝተፈላለየ ቪድዮታት ኣብ መወዳእታ ድማ ብጌም ዝተሰነየ ማለት ድራግ ኤንድ ድሮፕ ብተኸታታሊ ከቕርበልኩም ክጅምረ ሰናይ ምክትታል ዝተፈተኹም ህፃናት ንዓኻትኩም ይጠቅም እዩ ኢለ ክዳልዎ ፀናሕኩ ዝተፈላለየ መምሃሪ ቪድዮታት ካብ ሎሚ ጀሚረ ኣብ ፌስቡክ ዩቲዩብ ከምኡውን ኣብ ናተይ ዌብሳይት ክዝርግሖ እየ ኣብ መብዛሕትኡ እዚ መምሃሪ ቪድዮታት እናኣዘናግዐ ዝምህረኩም ፓዝል ወይ ከዓ ግድላት ተዳልዩ ኣሎ ናይ ሎሚ መዓልቲ ቀዳማይ ክፋል ንመሃሮ ትምህርቲ ብዛዕባ ታንግራም ዝተባህለ ግድል ወይ ከዓ ፓዝል እዩ ታንግራም ካብ 7 ዝተፈላለየ ናይ ጂኦሜትሪ ቅርጽታት ተጠቂምካ እንዳኣላገብካ ትርጉም ዘለዎ ቅርጺ እትሰርሓሉ ጥበብ እዩ ንህፃናት ከዓ ናይ ምብላሓት ክእለቶም ዝዕብዩ ታንግራም መጀመርታ ዝጀመረቶ ሃገር ቻይና ከም ዝኾነት ዝሕብሩ ብዙሓት ጽሑፋት ኣለዉ ቅድሚ ናብቲ ታንግራም ምቕጻልና ከመይ ጌርና ካብ ሓደ ገጽ ናብ ካልእ ከም እንኸይድ ከሪአኩም እዘን ኣብ ታሕቲ ዘለዋ ክልተ ቀያሕቲ እታ ብወገን ጸጋም ዘላ ባተን ፕሌይ ሚዚክ ትብል ሙዚቃ እንዳሰማዕኩም ድሕር ክትጻወቱ ደሊኹም ንዓኣ ትጥውቁዋ ንሕናስ ብዘይ ሙዚቃ ኢና ክንጻወት እንደል ድሕር ኢልኩም ከዓ ነታ ስታፕ ሚዚክ ትብልላ ትጥውቁዋ ማለት እዩ ካብ ሓደ ገጽ ናብ ካልእ ገጽ ክትከዱ ድሕር ደሊኹም ከዓ ነተን ክልተ ሰማያዊ ኣብ ታሕቲ ብወገን የማን ዘለዋ ትጥውቁወን እታ ንየማን ተርኢ ናብ ዝቕጽል ገጽ ክትሕልፈኩም ከላ እታ ንጸጋም ትርኢ ድማ ንድሕሪት ሕጂ ናብቲ ጸወታ ክንከይድ ኢና ኣብ ገጽ 3 ኣብዚ እንዳጸለየ ሓደ ሰብ ይራኣየና ኣሎ ሓደ ቅርጺ በዘና ብየማን ዘለዋ 7 ዝተፈላለየ ቅርጽታት ጌርና ናብአን ክንላግበን ኢና በዚኣ ንጀምር እዚኣ ናይ ርእሲ ቅርጽ እዚኣ ማለት እዩ ሓንሳእ ምስለ ገበት ኣይትንቀሳቐስን እያ ነዚኣ ከዓ ንፈትና ኣብቲ ጥቕኡ ምስ በጽሐ ከም ድስሕቦ ገሬ ኣዳልየ ዘለኹ ኣብ ዘለኩም ኣብዚ ከዓ እዚኣ ከዓ ንፈትና ኣብዚኣ ለጊባ ኣላ እዚኣ ድማ ኣበይ ትኸውን ኣብዚኣ እንዳፈተና ንኸይድ ማለት እዩ ድሕር ቦትኡ ደይረኺቡ ይንቀሳቐሰልና እታ ልክዕ ቦትኡ ድሕር ደይረኺቡ ግን ኣይንቀሳቐስን እዩ እዚኣ ኣብዚኣ ዓባይ ተኣተነ ኣብዚኣ ማለት እዩ እዛ ተሪፋ ደላ ድማ ኣብዚኣ ሕጂ ክነንቀሳቐሶ ድሕር ፈቲና ኣይንቀሳቐስን እዩ በቦትኡ ስለ ዝሓዘ ማለት እዩ ካልኣይ ግዜ ድሕር ክንጻወቶ ደሊና ኣብ ወገን ጸጋም ኣብ ታሕቲ ፕሌይ ኣጌን ትብላላ ድሕር ንዓ ጠዊቕናያ እቲአን 7 ቅርጽታት ናብ ነበርኦ ቦታ ክምለሳ እየን ዘኢኹም ክኢልናያ ድሕር ኢልኩም ናብ ዝቕጽል ገጽ ተኸዱ ማለት እዩ ኣብዚኣ ኣላ እዛ ሰማያዊ ኣብ ታሕቲ ዘላ ባተን ብሉ ባተን ንዓ ጥውቕዋ ኣብዚ ድማ ናይ ደርሆ ቅርጽ ኣሎ ነዚኣ ካልኣይ ግዜ ከሪአኩም እሞ ነቲ ዝቕጽል ባዕልኹም ክትፍትንዎ ኢኹም ኣበይ ከም ትረኽብዎ ከዓ ክነግረኩም እየ እዚኣ ንጀምር ኦኬ እዚኣ ኣበይ ትኸውን እዚኣ ኣብዚ ትፍትንዎ ስጋዕ ትረኽብዋ እታ ልክዕ ቦታ እዚኣ እዛ ተሪፋ ዘላ ከዓ ኣብዚኣ ሕጂ ኩለን ክንቀሳቐሳ ኣይክእላን እየን ቦትአን ስለ ዝለገብ ዝረኽብኦ ካልኣይ ግዜ ድሕር ክትጻወትዎ ደሊኹም ከምቲ ዝበልኩኹም ፕሌይ ኣጌን ትብል ኣብ ወገን ጸጋም ኣብ ታሕቲ ኣላ ሕጂ ናብ ዝቕጽል ንኺድ ኣብ ዝቕጽል ከዓ ናይ ማንቲለን ይህለትኩም ናብ ቦትአን መሊሰና ኣለኹ ልክዕ ከም ኣጌርኩም ባዕልኹም ትሰርሕዎ ማለት እዩ
نحن نزي أمانتي اللي خريقكم يتنزغط صلاقن تودوان أوكي زي أبيت خون لا فتنا ينخيت زي أبيت خون زي أبيت خون أبزي أوكي زي ناي سكير كرس زلوا أبزي أي تخوني أبزي على علي أبزي حجي خلاك زي دحرك نصوت دلينا play again أبزي قصل كان تكترخ بيهم جالبة نزي جالبة بزن شوعات ناي جيومتري قرصتات وي تانجرام أبوت انسكعون نيكست خا براد اللاتكم نزي براد كالك هم أجيركم سرحوا كمبيوتر يبلنا تابلت يبلنا دحرت بلخونكم كا نعاهاتكم كا عداليلكم الله أمود داتا قص شمونتن رهبو مالتيو بزي أنا قصل نستفلالي نتفتات وي أكتيفيتي لو إذا أكتيفيتي وي نتفتات كمزا أبتحت الزلو تريو زلخم كورقة ندا ورارتكم بناي ولدكم حجز استفلالي ترجم زلو قرصتات كسرحو تقوليكم ترديكم كون تسفاي قبر أب كمبيوتر كنت صاوتو ندلينا أب لابتوب وي أب تابلت كنت صاوتينا دحرت بلخونكم كأبين رخبون زبل حتو لينك أب تحت جير لكم الله أب فيسبوك ترخبو تقولوا تلينك فيسبوك ناتي ويب سايت كوزدوكميو ويناب يوتيوب تخدو تي يوتيوبون نتلينك مستوقمون أبناتي ويب سايت وزدوكميو ويكا دايركتلي خبتناتي ويب سايت كترخبو تخوليكم ترديكم كون تسفاي قبر بزملك بوزح زغتصل عدالي اللخو استفلالي عينت ممهاري مالتيو بتقرينيا بستفلالي educational نقر عدالي اللخو أبزغتصل كزرقو حيه ببقزيو مالتيو نلوم معالتي أبزي خلنا سسنا يو